ሻሎም ሻሎም ቤተሰብ እግዚአብሔር አምላክ ከመይ ጸኒሕኩም አናሐኩም ሰላሐዲን ምስሐውኩም ሰይሚና ሻሎም ግስ ፈሻምሊን ግስ ፍሪድ ፎርሚየር ደብሩደ ሳላዲ መብሩደ ሰም ሎምድ ማነዝ ማዓልት ዝኸውን ናይ ህይወት ቃል ሒዝና መፅና ኣለና ወይ ዶ ሃቢ ኮሚትመንት ሌቫንድ ኡደት ሎሚ ንካፈሎ ቃል ዝለዓለን ዝበለፀን ህይወት ዝብል ኦዶግንስ ኡዲኣር ደ ሕግስቶ ኦ ደ በስታ ሊቨት ኣቱም ብሩኻት ዝለዓለን ዝበለፀን ህይወት ኣሎ ሚናሱስ ኮንደፊንስ ኤትሊፍሶ ሜ ደ ሕግስቶ ኦ ደ በስታ ሊቨት ህይወት ኩሉ ኣብ ሓደ ዓይነት ክላስ ኣይኮነን ዘሎ ኣልሶም ፊንስ ኢሊቨት ደይንቲ ሳማ ግሮድ ዝተፈላለየ ክላሳት ናይ ህይወት እዩ ዘሎ ደፊንስ ኡሊካ ክላስ ኢሊቨት ስኮን ናይ እንስሳ ህይወት ኣሎ ፊንስ ኤትሊፍ ሶም ፍዩር ናይ ሰብ ህይወት ኣሎ ፊንስ መኒኹ ሊቭ ናይ ደቂ ኣምላኽ ህይወት ኣሎ ስም ፊንስ ግድ ስፖንስ ሊቭ ናይ ኤንጅል ህይወት ኣሎ ፊንስ ኤንግላርስ ሊቭ ነገር ግን ሎማ ዓንቲ ክካፍለኩም ደልየ ዘሎ እቲ ኣዝዩ ዝለዓለን ዝበለፀን ኣብቲ ዝለዓለ ክላስ ዘሎ ህይወት እዩ ዮቪል ደላሚየር ኢዶግ ድ በስተው ድ ሕግስተ ሊቭ ስም ፊንስ ተር ኦቨን መፅሓፍ ቅዱስ ክዛረብ ከሎ ካልኣይ ቆሮንጦስ ምዕራፍ 5 ጥቕስ 17 ነግጽ ኡድ ብስክሪቨ ደ ኢአንድራ ኮረንቲ ብሬቨት ካፒተል ፈም ቫሽኩቶም ስለዚ ሓደ እኳ ብክርስቶስ እንተኣልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፉ እንሆ ኩሉ ሓድሽ ኮይኑ ኦደስቶስ ኣር ኦምኖጎን ኣር ኢክርስቶስ ኤሃን ኣልሶ እኒስኳፐልሰ ደ ጋምላ ኣፈቢ ነጎት ኒቶ ኮሚት ዋው ርአ እዚ ህይወት እዚ ንጎይታና የሱስ ክርስቶስ ብልብና ኣሚንና ብኣፍና ጎይትነቱ ምስ ኣወጅና ኣብ መንፈስና ብመንፈስ ቅዱስ ዝወሃበና ህይወት እዩ ሲኒ ድሃሊበት ኣር ናቢ ቶሪሙት የሱስ ኢቮራሊቭ ኦቢብሸና ሃንስ ሄረስኮፕ ኤቮራሊቭ ኦክ ኢቮር ያርዳ ብልቢ ፖኒት ፈዳ ድሃሊበት ሶም ደኣር ስለዚ ህይወት ክዛረብ ከሎ መፅሓፍ ቅዱስ ሓድሽ ህይወት ይልዎ ሶና ግፅኡድ ብስክሪበ ደደንሰየደ ሶም ኒስኮፐልሰ ኒት ሊቭ ማለት ቅድሚ ክርስቲያናት ምዃንና እኮ ብህይወት ንነብር ነርና ኢና ምድሪ ሶ ኢናም ብሌፍ ክርስትና ሶ ሌቭዲ ብኤትሊ ቪቫንድራ ድዩሃር ነገር ግን እዚ ህይወት እዚ ናባና ምስ መፀ ግን ሓድሽ ኢሉ ፀዊዕዎ ምና ድሃሊበት ኮም ቲልቮራ ሊቭ ሶ ብሌቭ ኣት ብሌፍ ካላዶ ኒስ ካፕልሰ እዚ ማለት ካብቲ ኩሉ ሰብ ዝነብረሉ ህይወት ክላስ ደረጃ ፍልይ ዝበለ ህይወት እዩ ማለት እዩ ሶ ድሃብት ዩ ደድዎ ኣተሃሪ ኤትሊቭ ኤት ክላስ ሶም ኣነሉንዳ ኤምባዲኣ ብዋንሊገ ፎልክትሊየበል እዚ ህይወት እዚ ክርስቶስ ኣባና ዝነብረሉ ህይወት እዩ ድሃሊበት የ ዳር ሊቭ ዳ ክርስቶስ ሊቨር ኢኦስ እዚ ህይወት እዚ ናይ ክርስቶስ ህይወት እዩ ሶ ድሃሊበት ኣር ክርስቶስ ሊቭ እዚ ህይወት እዚ ካብ ኣምላኽ ዝወፅእ ህይወት እዩ ድሃሊበት ኣር ኤትሊቭ ሶም ኮመ ፍሮም ጉድ እዚ ህይወት ከምቲ ንሕና ዝለመድናዮ ሓንሳብ ንታሕቲ ሓንሳብ ንላዕሊ ዝኸይድ ህይወት ኣይኮነን ድሃሊበት ኣር ንተ ደ ሊቭ ሶም ዊ ላደ ሸና ፍሮንት ቲዲገረ ኤንጎንግ ኒየር ኦ ኤንጎንግ ኡፕ ኖኖኖ እዚ ህይወት ኩሉ ግዜ ንቅድሚት ኩሉ ግዜ ንላዕሊ ኩሉ ግዜ ካብ ክብሪ ናብ ክብሪ ካብ ግሬስ ናብ ግሬስ ካብ ፌዝ ናብ ፌዝ ዝኸይድ ህይወት እዩ ድሃሊበት እንዳስ ኤትሊቭ ሶንጎ ፍረሞት እፖት ሶንጎ ፍሮን ሓልሄት ሓልሄት ፍሮን ትሩ ትል ትሩ ፍሮን ኖት ትል ኖት እዚ ህይወት እዚ ኣብ ስም የሱስ ዝመላለስን ዝነብርን ህይወት እዩ ድሃሊበት ኤትሊቭ ሶም ሌቭስ ኦክቫንድራ ኢናምነት የሱስ እዚ ህይወት እዚ ልዕሊ ሕማም ጭንቀት ሞት ዝሓለፈ ህይወት እዩ ድሃሊበት ኣቨር ኣልክቱም ኣልስመርዶ ኣልዶት ነዚ ህይወት እዚ ማንም ክገዝኦ ዝኽእል ናይ ፀልማት ሓይሊ መርገም የለን ድፊንስ እኛን ምርገረ ልፍባንልስሶም ከን ኣጋ ድሃሊበት ምክንያቱ ብቤተሰብ ዝመፀ ዘርኡ ዶ ምናምን ዶ ኣብዚ ህይወት እዚ ኣይሰርሕን እዩ ፍደፊንስ እኛን ተሃራ ፋሚሊ ፍባንልስ ኤለ ፋሚሊ ሳድሶም ከን ኮነክታት ድሃሊበት ትጎሪንተ እዚ ህይወት እዚ ኣብ ሰማይ ኣብ ልቢ ኣምላኽ ኣብ ቅድሚ ኣምላኽ እቲ ናይ መጀመርታ ድበለፀን ቀዳማይን ዝለዓለን ህይወት እዩ ድሃር ኤር ኤትሊቭ ሶምባ ፍሮም ፍደ ፍሽታ ሶምፋንስ እጉትስ የርዶ እጉትስ ፍልያ ፍሮም ፍሽታ ብርያም እጉትስ ታንከር እዚ ህይወት ናይ ቅብኣት ናይ ፀጋ ህይወት እዩ ድሃሊበት ኣር ስመርየልሰንስ ኦኖደንስ ሊቭ እዚ ህይወት እዚ ናይ ብሉፅነትን ናይ ኤክሰለንስ ህይወት እዩ ድሃሊበት ኣር ደ በስቶ ሆግስቶ ኤክሰለንስ ሊቭ እዚ ህይወት እዚ እዩ ነብሲ ወከፍ ንጎይታ ኣሚኑ ዳግም ዝተወልደ ሰብ በዚ ህይወት እዚ ተወሊዱ ድሃሊበት ኣር ኣላ ሶም ብሊፖኒት ፈዳ ታሪሙት የሱስ ክርስቶስ ኢዴራስ ሊቭ ዶም ብሊፖኒት ፈዳ ትል ድሃሊበት ታስዋይ ነዚ ህይወት እዚ ዝምጥና ተሓሳስባይ ኣለወና ስድዳፍቪ ብህፍ እታንከሰት ሶም ፓሰር ምድሃሊበት ኣእምሮናን ኣዘራርባናን ንቀይሮ ሎጦስ ፈረንድረ ቮራ ታንከር ቮረ ኡድ ብሉፃት ምዃንና ዝለዓለ ህይወት ከም ዘለና ከምዘይንወድቕ ሰንከልከል ከምዘይንብል ንእመን ንዛረብ ንሕሰብ
Så låt oss börja tänka och meditera och tala ut att vi är ett liv som inte faller, ett liv som inte viker av. Det här är ett nytt liv. بصحات كريستيانا شجرنا زيهو تزعلنا نزيهو دمتن اتحساس بانا سرار بانقني بلنا من مونغو اس كريسنا كيرا ميستوك في هو ده ليفت انهم اس من بيهو انت اودة لتانكر سون باسة ده ليفت واو حاكيو نسوكم بلوصاتيخم دي اسانت اتني اباد فلا حاكيو نسوكم ازيخم كبراتيخم دي اسانت اتني ابلي تهج ابسطا حاكيو نسوكم برفكتيخم Det är sant att ni är perfekta. Hakim nusuhum l'ulhulihum. Det är sant att ni är överallt. Gazzar usuhum bazihuat filatwa. Ba'afkum dumma nazihuat tazarubu. Katsilkum shu'u nazihuat ktmukruyahum. Lär känna det här livet själva genom att tänka så. Och tala ut det här över era liv. Och då kommer ni börja se det här livet i er vanliga vardagsliv. Kristina kaftuma madruzullu haymanutat hada aykonan. Det kristna livet är inte ett liv som är en av de religiösa religioner som finns i världen. Kristna kan level kan hivot kan alami. Det kristna livet är helt annat liv, helt annan värld. Nisukum azukum kubraten bulutaten sila ala hivot sila lo manihun. Ni är väldigt värdefulla, väldigt hög uppsatta och ni betyder Shalom. Guds frid.